ኤስሮም ነቲ ነዳዲ ማሐቢብ ብናሐሪ ብዝረገጾ ናብቶም ተጠማጢሞም ናፍቆቶም ዘውጹ ዝነበሩ ፍቁራት ምስ አበለም አብቆ ሐሰም ጊዜ ዝርአያ ሳምኒ ኤደን ሰው አቢሉ ናብቲ መንደቅ በመገጫው ንሱ በእጃ ክልቲኦም ንመስዋዕቲ ቀረበም ኤስሮም ሕርቃኑ ስምዒቱ ቃጸሮ ስለዘይ ከአለ የእምሮ እንተርፎ ክፋአት እንበር ንካለ ከሐሰብ ፈቃደኛ ስለዘይ ኮነ ተጣዕሱካም አሊ ክብላ ይፈተነን انت كم فتان بابور تونጨፍ ዝነበረት መኪና ግና ምስብነት ሳሚ ክትላተም ጊዜው ወሰደትን ከምዛ ብርቱ حرامای ቆስ አሊ አርሐቃ ምስ ጓሐፈቱም ኤስሮም ዝገበረ ጊሩ ደው ክብላ ይተርአይን ከማ በጋገስኡ ንክልቲን ክልክ እንደልዩ ወላ ከምስት መንዳ ስለስተጋጫት ኤደን ተሐሲያ እንተ ነበረት ናታ ካይ ገደሻ ሰምሐው ክትላ ነቲ ገዛውቲን ከተዝገበረቱም መካለፈ ዘይሳን ፍቅራት ፍቅሮም ፈጽሞ ከጣዓማይ ከአሉን በቃ አብ አደዳ ቃንዛ ጭንቀትን ደአ ተሸሙ ሳምስ ተረፈ ይብሉን ተሐማሽሹ ሐላዋቱ አጥፊ ነበረም ኤደን ደንበዚ ናይ ጎን ግንባራ ትሽትሽ እንዳበለ ናብቲ ምስት መሬት ተመሳሲል ዝነበረ ሳምም ምካድ አብ ልዕሊ ኮይና አታሰማሐወይ እንታይ ክትረክብ አታሰማሐወይ ናተይ ናአባ ናአይራ አታሰማሐወይ ናይ ዘይገብረለይ ነበረ አታሐላል ፍጥረት በእጃሃ ካይጣልመን በእጃሃ ሰማሃው አታሰበል ለንዲው አታርዶን እንዳበለት ደም እንዳነብአት ከላ በይን መጽም ዘይተባሐሉ ሰባት ነቲ ሕማቅ ተርኢቱ ኮይኑ ዝነበረ ግዳይ መኪና ሳሚ አንጠልጥሎም በመኪና ምስና ኤደን ናብ ቀረባ ሆስፒታል ሂዘሞም ተወንጨፉ ኤስሮም ከሐሰብ ድሌት ምስገበረ ከቀስነ ይተርአይን እንታይ ሰርሒ እንዳበለ መኪናው አሐቢ አጸጊ ምስ ነፍሱ በአሲ ጀመረ አብ ዝኮነ ሰዓት ጊዜ ዝኮነ ሰብ ንዝኮነ ነገር በስምዒት ተደፋፊ ምዝገብሮ እመን ከሐድ አተሰከም ዝጣስ መስክሩ ለዚሉ ፍሉጥ ነገር እዩ እትምንታይሲ አብት ንገብረሉ ሰዓት ወይ ቅጽበት ናይ ምዛ አቅምና ስለዝጎድልዩ ካብ ኮነ ኡኡ ከምባል አቀዲምና ሕድአት ከአስለና ተመራጽዩ ንነገር በነገር ክንፋትሆም ምስንፈትን ነገር ወሊዱ አብ ክትወጾ ዘይትከል ወይ አጸጋሚ ነገር ከሸመካዩ ስለዚ ቀርሚ መቁራጻ ክልተ ጊዜ አቅን ቀርሚ ምዝራብካ ክልተ ጊዜ ሕሰብ ቀርሚ ዝኮነ ፍጻም ካውን ደጋጊምካ የማን ጸጋም ጠመት አብቲ አላይ ሰባት ዚሐስግና ንአኻ አገዳስ ኮይኑ ንስተሰማዓካ ነገር ሓደ ጊዜ ከተማታ አኻ ርኢስ ወሲድካ ናቱ ጉዳይ ፈጽሙ ካብ ብስተርፈ ግና በስምዒት ንሕማቅ መዕጣ ከም ዝምባል መጣዓስ ደሓር ተርጉም ይብሉን አተንታይ ገይረ አንተ አምንታይ ጉዳይ አቴ አቱም ሰባት እንታይ ፈጽመ ኦሮማይ አቱም ሰባት እንታይ ሕጅ ገብሮ ሰባት ከርኢም እንደኮኑ አታ ዳሕንዶ ይኸውን እንዳበለም በፍርሕን ጭንቀትን ምን ፈጥፋት ደአ ቀጸለም ሙዳአቱን መኪኑ አብገሊኡ አሽጉ ናብቲ መካፈልቲ ሽግረ ዝብሎ ንሱ መስተዝርከበሉ ባር ደአበለም አብቲ ባር ኮይኑ ነዚ ውስኪ እንዳ ጨለጠ የለበጠ ሰማይ ተደፍአቶ መሬት ተኸፊተ አንተ ተውሕጦ ይምጸልአን እንታይ ከም ዝገብር ሕርበት በሎ ነቲ ጣውላ ደስአሰቆም ጸጉሩ ሓርካፍ አበለ መሊሱ ነዚ አልኮላይ መስተሓወሰ አመጨረሽቱ ሰቀቲለ አብዝ አዲ አብይ ከነበር ይሉ ስለዝሓሰበ ማእንተርሱ ፕሮሰስ ሊጥቦ መብጋስ ጥራሕ ስለስተረፎ ከኸይድ በቃ አብዝ ብል ውሳነ በጽሐ ሊዲያ ገልታ አጣይላ ምስ መሐዛ አብ ሱዳን በጽሐ ናብ ሊብያ እንዳኸደት ከላ ተተሐዘት ምክንያት ስደት ወደ ሰብ ዝሕዩ ገለ ካብኡ ከም ገለ ኢልካ ምስትበሳጨ ወይ እቲ ዘለኻይ ኩነታት ምዘይት አመካ ካብቲ ጉዳይ ክትሓደም ክትል በቃ ሓፂልካ ኣብዚ ሓሰብካይ ቦታ ተበጽሕ ናይ ሊዲያ ጉዳይ ከምኡ ተሰዲዳ ናብራ እንዳመርሐት ከላ በሰንከ ፍቅሪ በሰንከ ሳሚ ካብቲ ገዝ ኣብዚ ሓሰበቶ ጊዜ ሓፂላ ዝወጸት መንገዲ ናብ ሱዳን ገልታ አጣይ ነይሩ ዝኸፋ እንተበልካ ዝገደደ ይመጽእ ከም ዝበሃል
መሬት ሰላም ኣሎ ኢላ ናብ ሊብያ ምስ ነቐለት ምስ መሓዝኣ ፖሊስ ሱዳንያን ስለ ዝሓዝዋ ከም ዝሓባ ኣብ ቤት መኣሰርቲ ተዳጉነት በፅሓዮ ዝበለከ ኢኻ ትበፅሕ ስለ ዝኣገርገርካ ዝገኣርካ ዝፈታሕ ነገር የለን ወዲ ሰብ ብዝጠቅም ዘይጠቅምን ክጭናቕ ጽቡቕ ኣይኮነን ረኸብ ሰኣን መፈጸምተኻ ጽሕፍቶኻ ፍሉጥ እዩ ሽሓ ዓመት ትነብር እታ ኣብዛ ምድሪ ትጸንሓላ ግዜ ፍልጥያ ጸኒሕካ እንተ ተባሂልካ ሚእቲ ክሳብ ሕጂ 20-30-15 ገለ በፂሕካ ትከውን እዘን ዝኣለፋ ግዜያት ከምቲ ክትኮኑ ዝግባእካ ነርካ ኣሕሊፍካዮ ንዝመጽእ ከምኡ ስለዚ ሸበድበድ ሸቀልቀል ገዲፍካ ብዘለካ ኣመስጊንካ ሸናኢልካ ነዚ ግዜ ሕለፍ ፈታሕ ከተምጽኣሉ ንክትሎ ነገር ፈታሕ ግበረሉ ክትልውጦን ዘይት ከሎ ድማ ኣመኒልካ ተቀበል በቃ ዓለም ከምያ በኣኻ ዝተጀመረ ሓድሽ ነገር የለን ከመኣ ኢሎም ሓሊፎም ንስኻውን ክትሓልፍ ኢኻ ካብ ኮነ ንሰናይ ነገር ተዓጢካ ዘምጽኣካ ጌርካ በዘይ ምጭናቕ ህይወትካ ምራሕ ካብ ፍቅሪ ክትሓድም ኢላ ሊዱ ኣብ ሕማቕ ቦታ ወዲቓም ካብ ገንዘብ ሓሊፎም ሰብነታ ሓግዋ ዝርኣይ ዘበለ ዓይና ወድቐላ ኣንታ ፈጣሪ ኣቦይ በጃኻ ካልእ ዝኾነ ይኹን ካብዚ ቦታ ኣውፅኣኒ እንዳበለት ኣብ ካልኢት ኣምሪራ ጸሎት ምስ ኣብዝሐት ነቲ ተምልኾ ኣምላኽ መቺም ወዩድ ኣብ ፍጡር ወዲ ሰብ ኣብ ጸገሙ ጥራሕ ንፈጣሪ ይጽውዕ ኮይኑ እምበር እቲ ጨኪኑ ዘይጭክን ኣምላኽ ሓደ ሕያው ፖሊስ ስለ ዝፈጠረላ ዋልታ ዝኾና ክትረክብ ግዜ ወሰደትን ገለ ገይሩን ከም ዘውፅኣ ቃል ኣተወላ አብርሃም ፍቅሪ ናይ ኤደን ቀስ እንዳበለ ኣብ ልቡ ኣትዩ ኣብ መላእ ኣካላቱ ምስ ደሙ ስለዝተሓወሰ በቃ ክትስእ ገሊኡ ሰብ በስመ አብ ክብል ከሎ ገሊኡ ናብ ሞባይል ዝጎይ ንሱ ድማ ሽማ ዝደጋግም ክድቅስ ከምኡ ክሰርሕ ከምኡ ወረምስ ሰባት ክዕልል ከሎ ከይተረፈ ሽማ ካብ ኣፉ ኣይጠፍእን እያ ፈለቱ ዘበሉ ብጣዕሚ ተገሪሞም ብሕፅር ዝበለ ተራ ፍቅሪ ዘይኮነ ሂዝዎ ዘሎ ምሽ ኣሎ ሓው ቃል ባል ዘብል እምበኣር ናብ ኤደን ክድውል እንዳበለ ከሎ ኤስሮም ብስክረ መንፈስ ደዊሉ ፕሮሰስ ትገሩ ዘላ ኣቋርፅ ምስ በሎም ምስ ገንዘብካ ኣብ ጉድጓድ እቶም በር ሰማይ ምድርን ይላገብ ኣይከቋርፅን ክብሉ ምላሽ ሂቡ ኣብ እዝኑ ኣፂቦም ኣቋርፅ ትብል ዘረባ ኣብዚ ሕጂ ሰዓት ኣብ ልቡ ሰፈር ይብላን ንሱ እትዩ ካልእ እንዳሓሰበ ግደፋ ክብሎ ዘይከውን ነገር እዩ ዋላ እኳ ንገንዘብ ኢሉ እንተ ኣተዋ ኮይኑ ግና ንኩሉ መበገሲ ኣለውዲ ዝበሃል ምክንያት ገይሩ እና ሕጂ ድማ ኣብ ክወፅኦ ዘይክእል ፍቅሪ ጥሒሉ በዓሉ ይፈልጥ ኣሽሓት ገንዘብ ጥራሕ ልቢ ኤደን ኣረክቡኒ ዝብል ዘሎ ናይ ዕላለ ሸውሓቱ ስለዝተረገጠ ናብ ኤደን ምድዋል ገዲፉ ናብ ጉዳዩ ደኣ ኣበለ ኤደን ሳሚት ተታሒዞም ናብ ሕጹጽ ቀዳማይ ረድኤት ዝግበረሉ ክፍሊ ኣምሪሖም ኮይኑን ናታ ደሓን ስለ ዝነበረ ተኣሽጋ ቀልጢፋ ወፅያ እንተ ነፍሱ በጃ ዝገበረ ሳሚ ግና ክበራበራ ይተረኣየን ኣብ ኮረድዮ መተሓላለፊ ኮይና ናብዝን ናብትን በለት ኮፍ ትብል ብዘይ ልባኻ መሊሳ ሓፍ ትብል ዓሰርተ ኣጻብዕታ ገይራ ኣብ መንጎ ፀጉሪ እትያ ሓርከፍከፍ ትብል እሞ መሊሳ ኣብ ሽምጣ ሒዛ ደው ትብል ጸኒሓ ድማ ኢዳ ኣጣሚራ ንቅድሚት ንድሕሪ ተበዝሕ እዚ ግና ምስን ንብኣታ እዩ ንብኣታ መኮብለል ሲኑ እምበር ካብ ውሽጣ ተጸንቂቑ እንተ ዝጠፋ ይምጸልአን እቲ ምንታይሲ ሕጅስ እኳ ዘበኪ ነገር ካብ ቀደማ ብዝጠቅም ዘይጠቅም ጫጭ ስለትብል እዩ ኩሉ ግዜ ኣብ ቀረባያ እቲ ትዛረቦ ፍረ ነገሩ ዘይርዳእካ እምበር ካብ መሕተፍታፍሲ መኣስ ተሓሪማ በቲ ዘላቶ ደረጃ ካይትጽልል የፍርሐካም ልዕሊ ኣቐን ተረቢሻ ተጨኒቓ እንተ ተጸበይትኳ ዝኾነ ድሓይ ሂዙ ዝቐልቀል ሓኪም ግና ክትርአይ ከኣለትን እዚ ከምዚ ኢሉ ከሎ ብጉዳይ ወዲ ገዝኣ ስለ ዝደወለ ብተብተብ ኩሉ ምስ ሓበረቶ በስም ባደ መፃና ኢሉ ቴሌፎን ኣፀወ ኣንታ ፈጣሪ ኣቦይ እንታይ ጉዱ እንታይ ደኣ ማዕረክ እንዝምድንጎይ እምበርከ ብሂወት ኣሎ ድዩ ኣታ ኣነ ክጽለለ ኣታ ኣነ ክዓብደ ሳማሓወይ ንኣባኡ ጻበጃኻ ኣነ ኤደን እኮ ዝፅዋዓካ ዘለኹ በጃኻ ሳማሓወይናተይ ህይወተይ ብዘይ ባኣኻ ዋጋ ይብላን ምእንታይ ክትብል በጃኻ ንኣተስ እንዳበለት በቃ ገዓረት ነብአት ጫጭ በለት
ድሕሪም እታው 3 ሰዓት ሳሚ ኸውን ምስደ ገዝኣ ተኣኪባ ተሓንጣ እንዳተጸበየት ኮላ ሃኻይም ካብቲ ሳሚ ኣቲቦ ዝነበረ ክፍሊ ክወፁ ምስ ረኣየት ነቶም ዘጸናንቑ ዝነበሩ ኣወዳት ፈንጢሳ ደሓዩ ክትሰምዕ ናቦም ገጻ ደኣ ብዘይልባ ጐየት።